እዙይ ድምፂ ራድዮ ኤረና እዩ። ዕለታዊ ዜና ኣብ ሱዳን ጸኒዑ ዝጸንሐ ናይ ህፁፅ እዋን ሓደጋ ነተወሳኺ 3 ዋርሕ ከም ዝተናውሐ ተገሊጹ። መሰጋገር መንግስቲ እታ ሃገር ብ10 ጥቅምቲ ብዘውፅኦ መግለጺ እቲ እዋን ህፁፅ ሓደጋ ኣብ ኩለን ግዝኣታት ሱዳን ከም ዘለዎ ክጸንሕ ከም ዝተወሰነ ድሕሪ ምሕባር እቲ ኣዋጅ ካብ ዕለት 11 ጥቅምቲ ጀሚሩ ተግባራዊ ከም ዝኸውን ኣፍሊጡ። ብመሰረቲ እዋን ህፁፅ ሓደጋ ቆንስል ሚኒስትራት መንግስቲ ደረት ኣልቦ ስልጣን ክውንን እንከሎ ንተግባራውነት ቅዋም እውን ዝደርት እዩ። ብተወሳኺ ኣብ እዋን ስርዓት አልበሽር ሰበ ስልጣን ነይሮም ኣብ ትሕቲ ቀይዲ ዝርከቡ ውልቀ ሰባት ብዘይክስን ፍርድን ኣብ ቤት ማእሰርቲ ክጸኒሑ እዮም። ሓደ ካብ ተቃወምቲ ውድባት ሱዳን ዝኾነ ህዝባዊ እስላማዊ ባይቶ መጽናዕቲ ህፁፅ ናይ ሓደጋ እዋን ምስ ጠለብ ህዝባዊ ናዕቢ ሱዳን ኣይቃዶን እዩ ብምባል ተቃውሞ ስሚዑ ኣሎ። ምንቅስቃስ ንፍትሕን ማዕርነትን እውን ዝሓለፈ ናይ ህፁፅ እዋን ሓደጋ ነቶም ሰበ ስልጣን ነበር ክሲ ንኽምስርተሎም እኹል ግዜ ነይሩ እዩ ድሕሪ ምባል ኣብ ትሕቲ ቀይዲ ምጽንሖም ፍትሓዊ ይኮነን ኢሉ። ከም ዝፍለጥ ኣብ ዝሓለፈ ቀረባ መዓልትታት መሰጋገር መንግስቲ ሱዳን ኣብ ልዕሊቶም ሰበ ስልጣን ነበር ክሲ ንምምስራት ሓድሽ ላዕለዋይ ኣኽባር ሕጊ መዚዙ እዩ። ዋንነት ሓይሊ ኣየር ኢትዮጵያ ዝኾነት ናይ ውግእ ነፋሪት ወዲቓ ብምሕምሻሻ 2 በረርታ ከም ዝሞቱ ካብቲ ሃገር ዝተፈነወ ዜና አመልኪቱ። ዘሪፖርተር ካብቲ ሃገር ኣብ ዘመሓላለፎ ዜና እታ ሱኾይ ኤስዩ 27 ዝዓይነታ ነፋሪት ውግእ ብዕለት 11 ጥቅምቲ ኣብ ደብረ ዘይት ካብ ዝርከብ ማዕርፎ ነፈርቲ ምስ ተበገሰት ብኡ ንብኡ ኣብ ሞተራ ባርዕ ስለ ዘጋጠማ ከም ዝወደቐት አመልኪቱ። እታ ስራሓት ሩስያ ዝኾነት ነፋሪት ውግእ ኣብ 1998 ኩናት ኤርትራን ኢትዮጵያን ኣብ ዝካየደሉ ዝነበረ እዋን ዝተዓደገት ኮይና ኣብራሪኣ ሜጀር ሰብሪ ጠውፊቕ ነታዕሊም ምስ ሓደ ካልእ ተምሃራይ ፓይሎት ክበሩ ኣብ ዝፈተኑሉ እያ ወዲቓ። ሓይሊ ኣየር ኢትዮጵያ ናይቲ ሓደጋ ሙሉእ መርመራ ክገብር ጀሚሩ ኣሎ። ኣብ 1904ታት ብሽወደናውያን ቀጺሉኻ ብሕቡራት መንግስታት ኣሜሪካን ሕብረት ሶቪየት ነበርን ከም ዝቆመ ዝፍለጥ ሓይሊ ኣየር ኢትዮጵያ ኣብ ነሓሰ 2018 እውን ኣብ ሓንቲ ካብ ነፈርቱ ብዘጋጠመ ሓደጋ 19 ሰባት ከም ዝሞቱ ይርስዕን። ሕቡራት መንግስታት ኣሜሪካ ናብ ስዑድ ዓረብ ተወሰኽቲ 3,000 ወተሃደራት ከተዋፍር ምዃና ተገሊጹ። ብዓርቢ 11 ጥቅምቲ ካብ ፔንታጎን ዝወፀ መግለፂ ከም ዘመልክቶ ኣብ ስዑድ ዓረብ ብኣልሑቲ ናይ የመን ኣብ ልዕሊ ትካላት ነዳዲ ድሕሪ ዘጋጠመ መጥቃዕቲ ተወሰኽቲ ኣፅዋርን 3,000 ወተሃደራትን ንሓልዋ ክዋፈሩ ምዃኖም ኣፍሊጡ። እቲ ኣፅዋር ዝተራቐቐ መቆጻጸሪ ባሊስቲካዊ ሚሳይላትን ነፈርቲ ኩናትን ዘጠቓለለ ክኸውን እንከሎ ተወንጨፍቲ ሮኬታትን ሚሳይላትን እውን ይርከቦ። እዚ ኣሜሪካ ተዋፍሮ ዘላ ተወሳኺ ወተሃደራዊ ሓይሊ መሐመድ ቢን ሳልማን ናይ ስዑድ ዓረብ ካብ ኢራን ክመጽእ ንዝኽእል መጥቃዕቲ ንምክልኻል ብዘቕረቦ ጠለብ ምዃኑ ፔንታጎን የመልክት። ስዑድ ዓረብ ኣብ ትካላት ነዳዲኣ ድሕሪ ዝወረደ መጥቃዕቲ ኣብ ልዕሊ ሓንቲ ብኢራን እትውነን መመላለሲት ነዳዲ ዝኾነት መርከብ ኣብ ቀይሕ ባሕሪ ብተወንጫፍ ሮኬት ሃሪማ ድሕሪ ምዕናዋ ኣብቲ ዞባ ሓድሽ ወጥሪ ሰፊኑ ይርከብ። ክቡራት ሰማዕትና ዜና ኣብዚ ተዛዚሙ ኣሎ። እዚ ድምፂ ራድዮ ኤረና እዩ።